لو من إحنا كاب بزح نجار كنوردينا كاب تعبيت كنورد علينا كاب كفاءات كنورد علينا كاب منك أنيت كنورد علينا كاب زين السخام مثال كنورد علينا تحت كنبل علينا ترجم تصونا بمسكال استرخبة دحناتي سلازي مسكال مكرا مسكال سقاي مسكال فقري مسكال دحنات مسكال مسججار مسكال برخة كنذكر جبانا سب حدارن مرحة أمناتون عبت مرتي بز ورده نمهارينا سبعي نسبيتو يقرأ خبل سبيتي نسبعات رفيع يقرأ خبل ولدن ولادي يقرأ خبل ملا سبنتنا بتمرت مسكال نمساقل أعتب قصية وكل انتاية بارايا بتمرت مسكال بسم آب وولد ومنفس قدوس أهدو أملاك بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ እናአመና ነቲ አቦት ዕቤት ዝኾነ ጸላእ ሰናያት ዲያብሎስ ክሕድናን ተቃዋይምናን አቦ ፍቅርን ትሕትናን መድኃኔ ዓለም ኢየሱስ ክርስቶስ ንግዞን ነምልኾን ኣለና ሰላም ናይ ፍጹም ዝኾነ ሰማያዊ መድኃኔ ዓለም ኢየሱስ ክርስቶስ ምስኩላህና ይኹን ኣብ ኩሉ መላእ ኩርናዓት ዓለም እንርከብ ህዝበ እግዚአብሔር ነሆ ክንፈቃድ እግዚአብሔር ሎሚ በምክንያት እዚ ዓብይ ጾም ፍረ ዘለዎ ትርጉም ዘለዎ ረድኤት ዘምጽእ ዓስቢ ዘውህብ ጾም ክንጸውም ጾምና ትርጉሙ ክንፈልጥ እግዚአብሔር አምላኽና ስለ ጾም በዘን ዘለዋ ሰሙናት እንታይ ዝብል መልእኽቲ ዝሕልፈልና ንዝብል ከም ፈቃድ እግዚአብሔር ሎም ክንርየና እግዚአብሔር አምላኽ ምስጢሩ ጥበቡ የብርሃልና ከም እንፈልጦ እዚ ን55 መዓልቲ ዝጽወም በአብይ ጾም بصوم 4 ዝፍለጥ አብይ ጾም ናይ ቤተ ክርስቲያንና ነፍስ ወከፍ ሰናብቲ ሲያመታት አሎ ሓንቲ ዕለተ ሰንበት ክሳብታ ሓንቲ ሰንበት ትመጽእ ሓደ ሲያመ ሒዛ ትኸይድ ዘወረደ ቅድስት ምኩራብ መጻጉዕ ደርበ ዘይት ገብርሄር ኒቆዲሞስ ሆሳዕና ከምኡ ድማ ትንሳኤ ዝብል ሲያመ ኣለዎ እዚ ሲያመ እዚ ትርጉሙ ዓሚቕ እዩ ትርጉሙ ድማ መልእኽታዊ በዚ ሎሚ እንጅምሮ ዘለና ናይ ቀዳማይ ሰንበት ዘወረደ ድማ እግዚአብሔር አምላኽና መልእኽቱ ብዛዕባ ዘወረደ እንታይ ዝብለና ከምቲ ወንጌል ዮሐንስ ምዕራፍ 3 ዝብለና እቲ ካብ ሰማይ ዝወረደ ብምባል ጅምሮ ብጀካተ ካብ ሰማይ ዝወረደ ናብ ሰማይ ዝዓረገ ኮቶኳ ሓደ የልቦን ካብ ሰማይ ዝወረደ ነሆ መድኃኔ ዓለም ኢየሱስ ክርስቶስ ካብ ሰለስተ አካላት ሓደ ስጋና ለቢሱ ንኽግለጽ ናብ ዝምድር እዚ ዝወረደ እዩ ን99 ነገደ መላእኽቲ ገዲፉ ነቲ ሓደ ዝጠፈ አዳም ከድሕድ ነሆ መድኃኔ ዓለም ኢየሱስ ክርስቶስ ናብ ዝምድር እዚ ወሪዱ እነሆ እቲ ብኽቡራን መላእኽቲ ቅዱሳን ብዘይ ዕረፍቲ ቅዱስ ቅዱስ ኢሉ ዝምስገን ሰማያዊ እግዚአብሔር አምላኽና ኢየሱስ ክርስቶስ ስጋና ክለብስ ናብ ዝምድር እዚ ወረደ እነሆ ፍጹም ዝኾነ እግዚአብሔር አምላኽና ተቀዳስን ባራኽን ለዋጥን ዝኾነ መድኃኔ ዓለም ኢየሱስ ክርስቶስ መልክዕ ባርያ ለቢሱ ዝምድር እዚ ክግለጽ ፈተወ እቶም ብብዙሓት እልፊተ አእላፋት ዝምስገን እግዚአብሔር አምላኽና እነሆ እቲ ዝጠፍዕ ሓደ ግን ከዓ ፍቅሪ ኸርኢ ዝደለዮ ንፍቅሩ ኢሉ ናብ ዝምድር እዚ ክገልጸሉ ንአዳም ከድሕን ነሆ መድኃኔ ዓለም ኢየሱስ ክርስቶስ ናብ ዝምድር እዚ ወረደ በዚ ዕለት እዚያ ቅዱስ ቤተ ክርስቲያንና ድማ እቲ ናይ መጀመርታ ናይ መዝሙራ ድማ እቲ ካብ ላዕሊ ዝወረደ ብአይሁድ ተሰቅለ እቲ ካብ ላዕሊ ዝወረደ ብፍጥራቱ ሓሳረ መከራ ጸገበ እቲ ካብ ላዕሊ ዝወረደ ኣብ ልዕሊ መስቀል ተሸንከረ እቲ ካብ ላዕሊ ንድሕነት አዳም ዝመጸ ሞት አዳም ጽዋዕ ሞት ጣዓመ በዚ ዘወረደ እዚ ቅዱስ ቤተ ክርስቲያንና ንደቃ እንታይ ዝብል መልእኽቲ ያትሕልፈና በንጽር ዘወረደ ክንብል ከልና ፍቅሪ ናይ እግዚአብሔር አምላኽና ብሙራድ ዝተገልጸሉ ምስጢረ ስጋዊ ዝተማሃርናሉ ብግብሪ ዝነኣላሉ እነሆ መድኃኔ ዓለም ኢየሱስ ክርስቶስ ስጋ ለቢሱ ዝምድር ዝተገለጸሉ እግዚአብሔር አምላኽና ነቲ ሓደ ዝጠፋ አዳም ፍቅሪ ዘኽሰተሉን ዘራየሉን ዓብ ትምህርቲ ነዚያ ቤተ ክርስቲያንና ድማ እቲ ካብ ላዕሊ ዝወረደ ብአይሁድ ተሰቅለ ሓሳረ መከራ ጸገበ ዝብል ስለዚ በዚ ዘወረደ ንሕና ህዝበ እግዚአብሔር እንታይ ኢና ክንመሃር ዘለና ጎይታ ዓለም ኢየሱስ ክርስቶስ ካብ ሰማያት ወሪዱ ክንብል ከለና ትሕትና ያሪና
ሙራዲ አርኢና በዚ ዘወረደ ንሕና እንታይ ኢና ክንመሃር ዝግባአና ንጹር ዘለና ያሰሙንት መጀመርታ ዘወረደ ይበሃል ሙሴኒ ይበሃል ጾመ ህርቃል እውን ይበሃል ብሽድሸን 14 ሸሪዮስ ዝበሃል ናይ ፋርስ ንጉስ ንሆ ናይ ጎይታናን አምላኽና መድሓይናን ኢየሱስ ክርስቶስ መስቀል ዘሪፉ ናብ ፋርስ ወሲዱ ኣብ ዓዘቕቲ ማይና 14 ዓመት ዝሓበኣሉ ወቅቲ ንዕኡ ኣኽቲሙ ብሽድሸን 28 መስቀል ክርስቶስ ካብ ዓዘቕቲ ማይ ወፂኡ ናብ ንቡር ክብሪ ዝመጸሉ እዩ ስለዚ ህርቃል ክንብል እንከለና ናይ ጎይታናን አምላኽናን መድሓይናን ኢየሱስ ክርስቶስ መስቀል ካብ ዓዘቕቲ ማይ ተሓቢዎ ወይ ድማ ተቐሚጥዎ ዝነበረ ብኽብሪ ንኸውፅኦ ንሱን ህዝቡን ጸመሉ ሰሙን ስለዝኾነ ጸመ ንጉስ ጸመ ህርቃል እንብሎ መስቀል ጎይታናን አምላኽናን መድሓይናን ኢየሱስ ክርስቶስ ካብ ዝተሓባሉ ካብ ዝተቐብረሉ ንምውፃእ ዝተገበረሉ ጾም ብምባል ሓደ ስያሜ ኣሎ መስቀል ፍቅርና እዩ ብመስቀል ጸላኢና ንስዕረሉ ጾመ ንጉስ ክንብል ጾመ ህርቃል ክንብል ዘወረደ ክንብል ሙሴ ክንብል እንከለና እዚ ስያሜ ዝንዓና ከም ህዝበ ክርስቲያን ኣብ ህይወትና እንታይ ኢና ንሕና ካብዚ ንምሃር ትርጉም ጾምና ብመስቀል ዝተረኸበ ድሕነት እዩ ስለዚ መስቀል መከራ መስቀል ስቃይ መስቀል ፍቅሪ መስቀል ድሕነት መስቀል ምስግጋር መስቀል በረኸት ክንዝክር ግባአና ብዙሓት ሰባት ንመስቀል ዕሽሽ ኢልና ብዙሓት ሰባት መስቀልና ደርቢና ብዙሓት ሰባት ንመስቀል ተዓቢና ብዙሓት ሰባት ትርጉም መስቀል ዘይንፈልጥ በዚ ዕለት እዚ ክብርን ትርጉምን መስቀል ዝተማሃርና እዩ ካብ ሰማይ ዝወረደ ኣብ መስቀል ተሰቂሉ ነቲ ተሰቅለሉ ቀዳሲና ለዋጢና ባሪኻና ዝኾነ መስቀል ዝተቀብረሉ ድማ እንሆ ፍቅሪ ኣምላኹ ዘለዎ ንጉስ ድማ በዚ እዋን እዚ ድማ ንመስቀል ካብ ዝጠፋኣሉ ንመስቀል ካብ ዝተሰወረሉ ንመስቀል ካብ ዝተቀብረሉ ዘውፃሉ እዩ ብዙሓት ሰባት ትርጉም መስቀል በዚ እዋን እዚ ክንመሃር ዝግባአና ኣብ ክሳድና መስቀል ምስካም ዝኸብደና ኣብ ክሳድና መስቀል ምስቃል ከም ሓደ ናይ ድሕርነት እንወስዶ ዓብ መልእኽቲ ኢና ንምሃር ዘለና ትርጉም መስቀል ብግብሪ ዝተማሃርናሉ ስለዝኾና ብዛዕባ መስቀል ክንመሃር ግባአና ሰብ ሓዳርን መርሓቲ እምነትን ዓብ ትምህርቲ በዚ ዘወረደ ንምሃር ኢና ጎይታናን አምላኽናን መድሓይናን ኢየሱስ ክርስቶስ ካብ ሰማያት ወሪዱ መልክዕ ፍጡር ባርያ ዝለበሰ ምስጢረ ስጋዊ ዝመሃረ ትርጉም ዘርአየና ክርስቶስ መርሓቲ እምነት ብትዕቢት ተወጢርና ልዕለይ ፈላጥ የለን ልዕለይ ምሁር የለን ኣነ ሓላፊ ኣነ ከምዚ ዝብል ብትዕቢት ተወጢርና እንተዳሃሊና ሎሚ ካብ ክርስቶስ ዓብ ትምህርቲ ንምሃሮ ዘወረደ ስለዝኾነ ትሕት ክንብል ግባአና ዝኣታሃተ ርእሱ ውእቱ ይከብር እቲ ትሕት ዝበለ ንሱ ክብሪ ዝረክብ ምክንያቱ ጎይታ ነቶም ትሑታት ልዕል ስለ ዘብሎም ልዕልና እንተደኣ ካብ እግዚኣብሔር ክንቅበል ደሊናልና ትሕት ክንግብል ይግባአና ብዙሓት ሰባት ሎሚ ንክርስቶስ ንቤተ ክርስቲያን ንመርሓቲ እምነት ንእግዚኣብሔር ንቃሉ ትሕት ክንብል ዓብይ ለበዋ ዘሎ ሰሙን ትምህርቲ እዚ ሰብኣይ ንሰበይቱ ይቕረ ክብል ሰበይቲ ንሰብኣያ ተደፊኣ ይቕረ ክትብል ውሉድ ንወላዱ ይቕረ ክብል ኩላህና መምስ መጻልእትና መምስ ዘለው ጎረባብትና በቂምን በኻልእን ብትዕቢት ተወጢርና ዘለና ውርድ እንብለሉ ዘወረደ ማለት እንሆ ሰማያዊ መድኃኔ ዓለም ኢየሱስ ክርስቶስ ካብ ሰማያት ከም ዝወረደ ሎሚ ንሕና ካብ ብዙሕ ነገር ክንወርድ ኢና ካብ ትዕቢት ክንወርድ ኣለና ካብ ክፍኣት ክንወርድ ኣለና ካብ መንቀንኘት ክንወርድ ኣለና ካብ ዘይንስኻ ምምሳል ክንወርድ ኣለና ትሕት ክንብል ኣለና መርሓቲ እምነት ተባሂልና ብትዕቢት እንድሕር ተወጢርና ኣለና ኮይና ናይ ኣቦ ትዕቢትን ብትዕቢት ዝኸይድ ውፅኢቱ መወድእቱ ሕማቕ ምዃኑ ፈሊጥና ትሕት ክንብል ግባአና ምክንያቱ ነቲ ጉስነቱን ኣርኣያ እምበር ጎይታት ኣይትኾኑሉ ክብል እንከሎ ትሕትናዊ ዝኾነ ኣርኣያዊ ዝኾነ ትምህርቲ መልእኽቲ እግዚኣብሔር በዚ ሰሙን ዝሕልፈልና ዘሎ እቲ ካብ ሰማይ ዝወረደ መልክዕ ባርያ ናይ ፍጡሩ ዝለበሰ ትሕትና ይኣርዩ ክሳብ ተደቢሩ ተዓጢቑ እግሪ ፍጡራት ደቁ ሃዋርያት ምሕፃብ ዘርአየና ክርስቶስ ንሕና እውን ናይ ክርስቶስ ኣገልገልቲ ናይ ክርስቶስ ሰዓብቲ ናይ ክርስቶስ ኣፍቀርቲ ብመንገዲ ክርስቶስ ተመላለስቲ እንተደኣ ኮይና ትሕት ምባል ከድልየና እዩ ኣብ ሰብ ሓዳር ሰብኣይን ሰበይትን ፍቅሪ ሃውጊጋ ፍቅሪ ጠፊኣ ስኒትን ምርዳእን ካብ ቤትና ርሒቃ እንተደኣ ሃልያ ብናይ መድኃኔ ዓለም ኢየሱስ ክርስቶስ ሓደ ትምህርቲ ኢና ንምሃር ትሕት ምባል ሰብኣይ ትሕት እንተበለ ውዱቕ ትሕቲ ሰበይቲ ማለት ኣይኮነን ሰበይቲ ትሕት እንተበለት ከዓ ንሰብኣያ ብፉሉይ በቃ ኣኽቢራ ወይ ድማ ወዲቓላ ማለት ኣይኮነን ፍቅሪ ኣርያላ ልዕሊ ፍቅሪ ስለዘየለ ምክንያቱ ንመድኃኔ ዓለም ኢየሱስ ክርስቶስ ካብ ሰማያት ናብዚ ምድሪ ዘውረዶ ፍቅርና እዩ ንጉስ
هرقال ناب فارس زخيرو فقر مسكال فقر كريستوس فقر كريستوسن فقر مسكالن فقر قالو انت راحلينا صمنا فرخلو ترا خوينو ግብራው ጾም ክንፍጽም ተራኾይና ወርድ ምባል ከድልየናይ ከም ፈጣሪና ወርድ ምባል ዘርአየና ሎሚ መራሕቲ እምነትን ሎሚ ሰብ ሓዳርን ሎሚ ውሉድን ኩላና በሓባር ወርድ እንብለሊ ፍጻሜና እዚ ጾም እዚ ድማ መጨረሽቱ ነው ጎይታ ዓለም ኢየሱስ ክርስቶስ በዕለተ ሐሙስ ወርድ ኢሉ ሐዋርያቱ ዝሓጸበ ዘወረደ ኢልና ቀዳማይ ሰንበት ዝጀመርናዮ ጾምና ኣብ ዕለተ ሐሙስ ድማ ናቱ መቀጸልታ ኢና ነርየሉ ስለዚ መጀመርታ ትርጉም ናይ ዝቀዳማይ ጾምና ሶሙን ዘሎ ዘወረደ ዝብል ካብ ሰማያት ዝወረደ መድኃኔ ዓለም ኢየሱስ ክርስቶስ ወሪዱ ምባል ጥራይ ኣኻሊ ይኮነን ምስ ሙራት ከድልየናይ ከም ትንሱ ነቶም 99 ገዲፉ ነቲ ሓደ ጥፋእ ፍጡር ዓድናን ከድሕን ዝወረደ ንሕና ድማ ዝጠፋኣት ነፍሳት ንምድሓን ክንወርድ ኣለና ዝጠፋኣት ፍቅርን ምምላስ ክንወርድ ኣለና ዝጠፋኣት ሰላም ቤት ክንመልሳ ውርድ ክንብል ኣለና ዘጥፋእናዮ ትሕትና ክንመልሶ ውርድ ክንብል ኣለና ትዕቢት ከነጥፍ ጽድቅ ከነርሕቕ ምዋሃድን ስኔትን ከነምጽእ ውርድ ክንብል ኣለና ኣሰ ክርስቶስ ክንስዕብ ስለ ዝግባአና ከምቲ ክርስቶስ ብምውራድ ብግብሪ ዘርአየና ንሕና ድማ ደቂ ክርስቶስን ኣፍቀርቲ ክርስቶስን መንገዲ ክርስቶስ ንኸይተረኣ ኮይና ምስ ክርስቶስ ሎሚ ውርድ ምባል ከድልየናይ ምክንያቱ ምውራድና ጽባሕ ምስ ክርስቶስን ሰማያት ምዕራግና መታን ክኾነልና እቲ ካብ ሰማይ ዝወረደ ብጀኩ ናብ ሰማይ ዝዓረገ ኮቶኮ ሓርየልዎን ዝበለና እንሆ ካብ ክርስቶስ ምውራድ ተማሂርና እንድሕር ሎሚ ብህይወትና ብግብርና ብኩል ነገር ውርድ ተይልና ምስኡ ድማ ክንትንስእን ሓፍ ክንብል ኢና ክብሪ ክንጓናጸፍ ኢና ትርጉም ዘወረደ ትርጉም ቀዳማይ ሰሙን ጾም ትሕትና ምውራድ ይርኢና በዚ ዕለት እዚ ትርጉም ጾምናን ዕላማ ጾምናን ክብሪ ጾምናን ዋጋ ጾምናን ዋጋ ቤተክርስቲያን መኻድናን ክብሪ ዘጓናጸፍ ክኸውን ተራ ኮይኑ ምውራድ ዘይብሉ ጾም ከይንጸውር ምውራድ ዘይብሉ ጾም ንጅምር ከይንህሉ ትሕት ምባል ዝተነፍጎ ኣገልግሎት ነገልግል ከይንህሉ ትሕትና ዝወረዶ ትሕትና ዘይብሉ ጾምን ጸሎትን ስግዳንን ቤተክርስቲያን ንኸደሉ ከይንህሉ ምውራድ ማለት ንክርስቶስ ምምሳልን ትእዛዝ ምኽባርን ትርጉም ጾም ምፍቃርን ካብ ሰማያት ዝወረደ መድኃኔ ዓለም ኢየሱስ ክርስቶስ ከምኡ በግብሪ ጽድቂ ክንመስል በጎደና ጽድቂ ክንመላለስ መንፈስ ትሕት ምባል ትሕትናን ምውራድን ኣብ ውሽጥና ከዓስል ቅዱስ መንፈሱ ይላኸልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ስልጠና ኮርስ ያሬዳዊ መዝሙር በሁሉ ቋንቋታት ስነ ጽሑፋት ዛንታ ቅዱሳን መንፈሳዊ ልብ ወለድ መንፈሳዊ ፊልም መልሲ ንሕቶታትኩም ፖድካስት ካልእን እትልቦ አገልግሎት ተወሳኺ ምናይ ቅድስት ኦርቶዶክስ ተዋህዶ ቤተክርስቲያንና ስርዓት ቅቡላት ዝኾኑ ዝተፈላለዩ መንፈሳዊ ንብረት ንገዛና ንቅድስት ቤተክርስቲያን ንህያባት ንሞባ ንኻልእን ዘገልግሉ ህያባት ወይ ድማ ንኻልእን ዘገልግሉ ንብረታት ናብ ኩሉ ዓለም ትልኽ ንዝያደ ሓበሬታ ንምእዛዝን ንምውካስን ብዋትሳፕ ቴሌግራም ተደምሮ 251 979 53 2281 ወይ ድማ ተደምሮ 951 5 21 23 92 56 ቀሲስ ተወልደ ገብረ ትንሳኤልካ ምውካስን ምእዛዝን ይካል